መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ሓጻር ኣብዚኣ ከርእየኩም ዝደሊ ከመይ ጌርካ ብዋይድ ኮል ብቐሊሉ ገንዘብ ክስታይ ክትገብር ትኽእል፣ ክትውስኸላ ትኽእል። ኣብዚኣ ኣላትኩም ኤድ ክሬዲት፣ ኤድ ኮሊንግ ክሬዲት ትብል ኣላ። ኣብዚ እሳ ምስ ጠወቅኩም ንኣብነት ኦንላይን ትገብር ዝተፈላለየ መገዲ ኣሎ። ሕጂ ፕሮሞ ኮድ ከ ኣለዎም። ሎሚ ቅነ ሕጂ 20 ካብ ሚእቲ ይህቡኻ ብላዕሊ ማለት እዩ። 10 እንድሕር ክስታይ ጌርካ 12 ይመልኡልካ። 20 እንድሕር ገዚእኻ 24 ይገዝኡልካ ማለት እዩ። 20 ካብ ሚእቲ ካብቲ ዝመላእኻያ ብኸምኡ ከዓ ክርእየኩም ደልየ ማለት እዩ። ቀጻሊ ግን ከምኡታት ኣክሲዮንን ኣለዎም። ቅድሚ ሕጂ ነጊረኩም ነይረ። ሶ ኣብዚ ከዓኒ ሽዑ ቶፕ ኣፕ ምስ በለት ወይ 5፣ 10 ወይ 20 ክትገብር ትኽእል ኢኻ። ሕጂ 20 ክገብር እየ ኣነ ማለት እዩ። ኦንዳን 24 ክመልኡለ እዮም። ሕጂ ክትመልኣ ከለኻ ግን ኣገዳሲ እንታይ እዩ? እቲ ፕሮሞ ኮድ ዝብል ኣብቲ መጀመርያ ኣብዚ ክትመልኦ ኣለካ። ናተይ ፕሮሞ ኮድ ኣብዝላ ሒዘያ ስለ ዝጸናሕኩ ኮፒ ገይረያ ጸኒሐ። ክትኣቱ ከለኻ ፕሮሞ ኮድ ዝብል ኣለካ ኩሉ ግዜ። እሳ ከዓ ወይ ጽሒፍካ ኣብዚ በብሓደ ትጽሕፋ ወይ ኮፒ ፔስት ትብላ ማለት እዩ። ኮፒ ፔስት ክትብላ ከለኻ ከዓ ብምሉኡ እቲ ቴክስት ስለ ዝመጽእ ኣብ ካልእ መሊሰ ፔስት ገይረዮ ኣብ ሓደ SMS። ሽዑ እቲኣ ቁጽሪ ንበይና ከዓኒ ከምዚ ገይረያ ማለት እዩ። ኣፕላይ እሳ ሕጂ ክጥቀመላ ክእል እየ። መታን 20 ካብ ሚእቲ ክህቡኒ። ሕጂ እንታይ ይብሉ ኣለዉ? መሊሶም ኮንፈርም ገይሮሞ 20 ካብ ሚእቲ ክትቅበል ኢኺ። ሽዑኡ ብፔይፓል ክትከፍል ትኽእል ኢኻ። ክላርና፣ ዝተፈላለየ ኣገባብ ኣሎ ማለት እዩ። ሶ ፔይፓል ክገብር እየ ኣነ። ከምኡ ቅድሚ ሕጂ ስለ ዝመላእኹ እሳ ሓቲታትኒ። ኤኒወይ ፈትሽዎ ኢኹም። ከምኡ ጌርኩም ከዓኒ ናብ ዓዲ ትድውሉ ማለት እዩ። Thank you.